ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 6 ነሓሰ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ውጽኢት ሃገራዊ መልቀቒ ፈተና ካልኣይ ደረጃ ተገሊጹ። ፋብሪካ ፕላስቲክ ኤርትራ ፍርያታ ብዓይነትን መጠንን ክብ ንምባል ትሰርሕ ኣላ። ኣብ ንዞባ ኣቑርደት ተመሓላለፍቲ ሕማማት ንምቁጽጻር ወፈራታት ይካየድ ኣሎ። ሰሜን ኮርያ ራብዓይ ፈተነ ናይ ሓጺር ርሕቀት ባለስቲክ ሚሳይል ኣካይዳ። ምምሕዳር ፕረዚደንት ትራምፕ ኣብ ኣሜሪካ ንዝርከብ ዋኒን መንግስቲ ቨነዝወላ ኣደስኪሉ። ብሪጣንያ ኣብ ባሕሪ ወሽመጥ ዓረብ ኣብ ዝቐውም ኣህጉራዊ ልፍንታዊ ሓይሊ ተጸንቢራ። ዝርዝር ዜና። ማእከል ፈተና ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ናይ 2019 ናይ ካልኣይ ደረጃ ውጽኢት ሃገራዊ መልቀቒ ፈተና ማለት ማትሪክ ሎሚ 6 ነሓሰ ብወግዒ ገሊጹ። እቲ ማእከል ናብ ኤሪና ኣብ ዝለኣኾ ጋዜጣዊ መግለጺ፣ ካብቶም ዝተፈተኑ 16,064 ተምሃሮ 40.8 ሚእታዊት መሕለፍ ነጥቢ ረኺቦም። ብመሰረት እቲ መግለጺ፣ ካብቶም ዝሓለፉ 15.1 ሚእታዊት ናይ ዲግሪ፣ 12.5 ናይ ዲፕሎማ፣ 13.2 ሚእታዊት ድማ ናይ ሰርቲፊኬት ነጥቢ ዘምጽኡ እዮም። ናይ 2019 ናይ ካልኣይ ደረጃ ሃገራዊ መልቀቒ ፈተና ማለት ማትሪክ ካብ 18 ክሳብ 23 መጋቢት ኣብ ውሽጢ ሃገር፣ ከምኡውን ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራ ኣብ ሪያድን ጅዳን ንግስነት ስዑዲ ዓረብ ከም እተዋህበ ዝዝከር እዩ። ቅድሚ 11 ዓመታት ዝተተኸለት ፋብሪካ ፕላስቲክ ኤርትራ ጠለባት ውሽጢ ሃገር ንምምላእ ፍርያታ ብዓይነትን መጠንን ክብ ንምባል ትሰርሕ ኣላ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ዳናይት ገብረሂወት። ኣብ ከተማ ባጽዕ ተደኲና እትርከብ ፋብሪካ መፍረ ውጽኢት ፕላስቲክ ኤርትራ፣ ኣብ መስኖኣዊ ልምዓት፣ ህንጻዊ ስርሓት፣ ከምኡውን መስመራት ጽሩይን ረሳሕ ፈሳስን ዝውዕል ዝተፈላለየ ዓቐን ዘለዎ ቱቦታት ብምፍራይ፣ ጠለባት ውሽጢ ሃገር ኣብ ምምላእ ዘየናዕቕ ኣበርክቶ ትገብር ከም ዘላ ኣካያዲ ስራሕ እታ ትካል ኣቶ መሓሪ ሰጊድ ሓቢሩ። እታ ፋብሪካ ዝተፈላለየ ዓቐን ዘለዎ 18 ዓይነት ቱቦታት ከተፍሪ ዓቕሚ ከም ዘለዋ፣ ዕለታዊ ድማ ልዕሊ 2000 ናይ 20 ሚሊ ሜተር፣ ልዕሊ 500 ድማ ናይ 40 ሚሊ ሜተር ቱቦታት ንስራሕ ድሉው ከም እትገብር ዝጠቐሰ ኣቶ መሓሪ፣ ሳዋ ዝመልመለቶም ሰራሕተኛታታ ኣብ ምምዕባል ፍርያትን ምፍታሕ ዘጋጥም ቴክኒካዊ ጸገማትን ዓቢ ኣስተዋጽኦ ይገብሩ ከም ዘለዉ ገሊጹ። መፍረ ቱቦ፣ መፍረ ድሪፕ ኢሪጌሽን፣ መዋሰቢታት። እዚአን ሰለስተ እዚአን ትካላት እዚአን ኣለዋና። እዚአን ትካላት ሰለስተ እዚኣተን ከኣኒ ንመንግስታውያንን ዘይመንግስታውያን ትካላት፣ ብሕታዊ ትካላት፣ ሓረስቶት ኣብ ሃገር ዝርከብ ብምሉኡ ብርትዓዊ ዝኾነ ዋጋ ኢና ነቕርብ። እተን ማሽነሪ እንድሕር ርኢናየን ዘመናውያን እየን፣ ኤሌክትሮኒክ እየን፣ ፕሮግራም እየን። እቲ ወለዶ እንድሕር ርኢናዮ ከኣኒ ምሰን ዝተሰርሐ ሓድሽ ወለዶ ብዓብዩ ብመንእሰያት ዝቖመ እዩ። ናይ ብሓቂ ከኣ ብመንእሰያትና ኢና ንሰርሕ። ፋብሪካ መፍረ ውጽኢት ፕላስቲክ ኤርትራ 11 ዘመናውያን ማሽናት ከም ዘለዋኣ፣ 12 ደቂ ኣንስትዮ ዝርከብኦም ብሞያ ሰልጢኖም ዝተመደቡ 84 ሰራሕተኛታታ ድማ ንናይ ፍርያትን ምጽጋንን ስራሓት ምሉእ ብምሉእ ባዕላቶም ይዓምዎ ከም ዘለዉ ብምሕባር፣ ፋብሪካ ፕላስቲክ ባጽዕ ህያው ኣብነት ብቕዓት መንእሰያትና እያ ክብል ኣረዲኡ። ቅድሚ ሕጂ ንመስርሒ ቱቦታትን ውጽኢት ፕላስቲክን ዝውዕል ጥረ ነገር ካብ ደገ ክኣቱ ምጽንሑ፣ ኣብዚ እዋን እዚ ግና ብተባላሓትነት ሞያውያን እታ ትካል፣ ውጽኢት ፕላስቲክ ዳግማይ ናይ ምስራሕ ዓቕሚ ተጠርዩ ከም ዘሎ ዝገለጸ ኣቶ መሓሪ፣ እዚ ኣብ ምንካይ ወጻኢታትን ቀጻልነት ስራሕን ልዑል ግደ ከም ዘለዎ ኣብሪሁ። ሰራሕተኛታት እታ ትካል ብወገኖም፣ ኣብታ ትካል ዘሎ ዕድላት ተመክሮ ንምቕሳምን መሃዝነቶም ክጥቀሙን ዘተባብዕ ምዃኑ ብምግላጽ፣ ምስ ምምዕባል ዓቕምታቶም ምህርቲ ናይታ ፋብሪካ እውን ብዓይነትን መጠንን ይዓቢ ከም ዘሎ ሓቢሮም። ኣባል 22 ዙርያ ማሽን ኦፕሬተር ኮይነ እየ ዝሰርሕ። ናይ ብሓቂ ዓቢ ሞያ እየ ኣጥርየ። ናይ ብሓቂ ጽቡቕ ሞያ ኢና ተማሂርና ኣብዚ። እቲ ትምህርቲ እውን ብምውርራስ ብብጻይነት ስለ ዝኾነ፣ ዋላ ሓንቲ ትስከፈሉ ነገር የለን። ክዝክራ ከለኹ ነብሰይ ብዛዕባ እዚ ማሽናት እዚ ዋላ ሓንቲ ኣፍልጦ ዝበሃል ኣይነበረንን። ኣብዚ ካብ ዝመጽእ ግን፣ እቲ ሞያ ከም ዝበልኩኻ ብብጻይነት፣ ብምትሕግጋዝ፣ በቶም ኣባላት ዘጸንሑና ተማሂርና ኸኣ ኣብዚ ደረጃ እዚ በጺሕና ኣለና። እቲ ፍርያት እዚ ቱቦታት ምፍራይን ናይ ድሪፕ ኢሪጌሽን ወይ ከኣ መስኖኣዊ ናይ ማይን ኩርባታትን ፕሮዳክት ምግባርን ከዓ ምፍራይ እዩ ቀንዲ ስራሕና ኣብዚ። ኢቭን ባዕልኻ ተባላሒትካ ተጥርዮ ነገራት እውን ኣይሰኣንን እዩ። ናይ ብሓቂ ጽቡቕ ኢለ ድገልጾ፣ ብጣዕሚ ጽቡቕ ኢለ ድገልጾ። ፍርያት እዛ ኣብ 2007 ዝተተኽለት ፋብሪካ ኣብ ሕርሻታት ከርከበት፣ ፋንኮ፣ ገርሰት፣ ዓዲ ሃሎ፣ ኣብ ፊምቦል፣ ትካል ምርምር ሓልሓለ፣ ሞሎቨር፣ ሕርሻታት ዓዲ ዑመርን ካልኦት ብመንግስቲ ዝካየዱ መደባት ሕርሻዊ ልምዓትን፣ ከምኡ እውን ኣብ ምዝርጋሕ መስመራት ማይ ሳዋ፣ ዓሰብ፣ ባጽዕ፣ ዞባታት ማእከልን ዓንሰባን ይውዕል ከም ዘሎ እቲ ዝረኸብናዮ ሓበሬታ የነጽር። ኣብ ንኡስ ዞባ ኣቑርደት ምምሕዳራት ከባቢ ካርሻምላ፣ ጉስጢ፣ እንገርነ፣ ወለታ ባርቅ፣ እንደራይብን ሰለስተ ምምሕዳራት ከባቢ ከተማ ኣቑርደትን ኣብ ክራማት ዝረኣዩ ተመሓላለፍቲ ሕማማት ንምቁጽጻር ወፈራታት ይካየድ ኣሎ። ኣብ ቤት ጽሕፈት ጥዕና እቲ ንኡስ ዞባ ሓላፊ ከባብያዊ ጽሬት መንእሰይ ዳንኤል ኪዳነ ንኤሪና ኣብ ዝሃቦ ሓበሬታ፣ ዕላማ እዚ ዝሰላሰል ዘሎ መደብ ብሰንኪ መንከስቲ ጣንጡ ዝመጽእ ተመሓላለፍቲ ሕማማት ንምቁጽጻር ምዃኑ ብምሕባር፣ እቲ ዕማም ምርግጋጽ ጽሬት ከባብን ምንጻግ ጸረ ጣንጡ መድሃኒት ኣብ ኣስታት 20,000 መንበሪ ኣባይትን ከም ዘጠቓልል ገሊጹ። ቅድሚ ሕጂ ኣብ ውሽጢ ከተማ ኣቑርደት መድሃኒት ጸረ ጣንጡ ይንጸግ ከም ዘይነበረ ዝጠቐሰ መንእሰይ ዳንኤል፣ ሎሚ ዓመት ግን ኣብታ ከተማ እውን ብዕቱብ ተታሒዙ ይካየድ ከም ዘሎ ኣብሪሁ። እቲ ጸረ ጣንጡ መድሃኒት በቲ ግቡእ መምርሒ ምስ ዝንጸግ ንኣስታት 3 ወርሒ ከገልግል ከም ዝኽእል ብምብራህ ድማ፣ ንዝያዳ ኣድማዕነት ናይቲ ወፍሪ ሕብረተሰብ ኣብ ከባቢኡ ዝርከብ መራብሒ ጣንጡ ጎዳጉዲ ክደፍንን ከባቢኡ ብጽሬት ክሕዝን ኣዘኻኺሩ። ኣብ ምንጻግ ጸረ ጣንጡ መድሃኒት ተዋፊሮም ዝርከቡ ኣብ ዝሃብዎ ሓበሬታ፣ ኣብ ምዕዋት እቲ መደብ ነበርቲ እተን ምምሕዳራት ከባቢ ንዝገብርሎም ዘለዉ ምትሕብባር ኣመስጊኖም። ኣብ ንኡስ ዞባ ፎርቶ ሳዋ ኣብ ዝሓለፉ 6 ኣዋርሕ ክትግበሩ ካብ ዝተወጠኑ መደባት ልምዓት እቶም ዝበዝሑ ከም እተሰላሰሉ ገስጋስ እቲ መደባትን ኣድማዕነትን ንምግምጋም ኣብ ዝተኻየደ ኣኼባ ተሓቢሩ። ኣብታ ብኩለን ኣሃዱታት ምምሕዳር እቲ ንኡስ ዞባን ካልኦት ኣካላት መንግስትን ዝተተግበረ መደባት ብዝርዝር ዝቐረበሉ ኣኼባ፣ ዝተረፉ መደባት ንምትግባር ውዳበ ህዝቢ ብምሕያል ብዝለዓለ ኣድማዕነት ንምትግባሩ ብዕቱብ ተታሒዙ ከም ዘሎ ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ኣብ ዝሃቦ መግለጺ፣ ምርግጋጽ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት፣ ምዕባይ ተሳትፎ ሕብረተሰብ ኣብ ልምዓታዊ መደባትን ብሓፈሻ ኣብ ንጥፈታት ምዕቃብ ሓመድን ማይን ድማ ብፍላይ፣ ከምኡውን ምእካብ ግብርን ምዕባይ ኣታዊታትን ቀዳምነት ዝተዋህቦም መደባት ከም ዝነበሩ ብምጥቃስ፣ ኣብ ምእካብ ግብርን ምዕባይ ኣታዊታትን ዝተራእየ ድኻማት ንምውጋድ ከም ዝስራሕ ኣፍሊጡ። ኣቶ ኣቡበከር ኣብ መወዳእታ፣ ዝተለሙ መደባት ብዘይ ንቑሕ ተሳትፎ ሕብረተሰብን ንጡፋት ተኣላለዪ ኣመሓደርትን ካልኦት ኣካላት መንግስትን ክዕወቱ ስለ ዘይክእሉ፣ ዝተረፉ መደባት ኣብቲ ግቡእ ግዜኦም ንኽትግበሩ ኣመሓደርቲ ከባቢታትን ኣካላት መንግስትን ብዝለዓለ ክሰርሑ ኣተሓሳሲቡ። ኣብ ንኡስ ዞባ ሓጋዝ ብወፍሪ ክረምታዊ ልምዓት ኣድማዒ ልምዓታዊ መደባት ከም እተሰላሰለ ተሓቢሩ። ኣወሃሃዲ እቲ መደብ ኣብቲ ንኡስ ዞባ መምህር እድሪስ ዓብዱ ንኤሪና ኣብ ዝሃቦ ሓበሬታ፣ 544 ደቂ ኣንስትዮ ዝርከብኦም 972 ተምሃሮ ካብ 8 ሓምለ ጀሚሮም ኣብ ንቑጣታት ሓጋዝ፣ ግላስ፣ ኣሸራ፣ ከርመድን ሓሽሻይን ተዋፊሮም ብክኢላታት ሕርሻ እናተኣልዩ ኣድማዒ ዕዮ ከም ዝዓመሙ ገሊጹ። እቲ ዕማም ምጽጋን ናይ ሓመድ ጽርግያ፣ ምኹዓት ጎዳጉድን ምትካል ፈልስታትን፣ ምግራብን ምኹስኳስ ኣግራብን፣ ምእካብ ግብሪ ቴሌቪዥን፣ ምስራሕን ምጽጋንን ዛላታትን ከትርታትን፣ ከምኡውን ምኹዓት ንሻምብቆታት ማይ ዝኸውን ጎዳጉዲ ዘጠቓለለ ምንባሩ ዝሓበረ መምህር እድሪስ፣ ተምሃሮ ንዘርኣይዎ ዕቱብነት ሞጊሱ። ኣለይቲ መምህራን ብወገኖም፣ ተምሃሮ ብወፍሪ ክረምታዊ ልምዓት ዘካይድዎ ዘለዉ ማእታዊ ንጥፈታት፣ ልምድን ተመክሮን ስራሕ ንኸጥርዩን ኣብ ነንሕድሕዶም ፍቕርን ሓልዮትን ክድልቡን ከም ዝሓገዞም ኣብሪሆም። ተምሃሮ ጎኒ ጎኒ እቲ ናይ ልምዓት ወፍሪ ንቕሓቶምን ኣፍልጦኦምን ዘዕቢ ኣብ ጥዕናን ስነ ምግባርን ዘተኮረ ኣስተምህሮታት፣ ከምኡውን ስፖርታዊ ንጥፈታት ከም ዝተወደበሎም ወኪል ኤሪና ሓቢሩ። ቀጺሉ ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ዕድም። ሰሜን ኮርያ ኣብ ውሽጢ 2 ሰሙን ራብዓይ ናይ ሓጺር ርሕቀት ባለስቲክ ሚሳይል ፈተነ ብ6 ነሓሰ ኣካይዳ። ሓባራዊ ወተሃደራዊ ልምምድ ደቡብ ኮርያን ኣሜሪካን ብ5 ነሓሰ ከም ዝጀመረ ኣብ ዝግለጸሉ ዘሎ እዋን እዩ ሰሜን ኮርያ ነዚ ሓድሽ ፈተነ ተካይድ ዘላ። በዚ ድማ እዚ ሰሜን ኮርያ ናብ ምብራቓዊ ሸነኽ ማያዊ ግዝኣታት ዘካየደቶን ኣስታት 450 ኪሎ ሜትር ዝተጓዕዘ ናይ ሓጺር ርሕቀት ባለስቲክ ሚሳይል ነቲ ብትሪ ክትኩንኖ ዝጸንሐት ወተሃደራዊ ልምምድ ዘለዋ ተቓውሞ ንምግላጽ ዘካየደቶ ምዃኑ እዩ ዝጋዋሕ ዘሎ። ሃገሩ ንጉዳይ ሓውሲ ደሴት ኮርያ ብዲፕሎማስያዊ መዳይ ንምፍትሑ ዘለዋ ድሌት ድሌት ዘነጸረ ኣፈኛ መንግስቲ ሰሜን ኮርያ ኣብ ዝሃቦ መግለጺ፣ እንተኾነ ግን ደቡብ ኮርያን ኣሜሪካን ዘካይድኦ ዘለዋ ወተሃደራዊ መናውራ ምስ ዘየቋርጽኦ ካልእ ኣማራጺ ክተናዲ ዝእግማ ከም ዘየለ ኣስሚሩሉ። ደቡብ ኮርያን ኣሜሪካን ኣብ ወሰናስን ዶባታን ማያዊ ግዝኣታን ዘካይድኦ ብዝተራቐቐ ኣጽዋር ዝተሰነየ ሓባራዊ ወተሃደራዊ ልምምድ ነቲ ምስ ክልቲኡ መንግስታት ዝተበጽሐ ዲፕሎማስያዊ ስምምዓት ዝጥሕስ ምዃኑ እትገልጽ ሰሜን ኮርያ፣ መጠንቀቕታ ናብቶም ኲናት ዝጽሕትሩ ኣካላት ደቡብ ኮርያ ክትብል ዝገለጸቶ ተኸታታሊ ፈተነታት ናይ ሓጺር ርሕቀት ሚሳይላት ከተካይድ ምጽንሓ ይፍለጥ። እቲ ፈተነታት ፕረዚደንታት ዶናልድ ትራምፕን ኪም ጆንግ ኡንን ኣብ ዶባት ክልቲኤን ኮርያታት ብምርኻብ ደስኪሉ ንዘሎ ካብ ህላወ ኑክሌሳዊ ኣጽዋር ነጻ ዝኾነ ዞባ ሓውሲ ደሴት ኮርያ ንምርግጋጽ ዝካየድ ዲፕሎማስያዊ ጻዕሪ ዳግም ክበራበር ድሕሪ ምስምምዖም ይካየድ ብምህላዉ፣ ጉዳይ እቲ ዞባ ዳግማይ ናብ ቅራና መንገዲ ከየምርሕ ዘስግእ ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ስግኣቶም ዝገልጹ። እንተኾነ ግን በቲ ፈተነ ብቐጥታ ዝጽለዋ ደቡብ ኮርያ፣ ኣሜሪካን ጃፓንን እቲ ፈተነ ኣብ ጸጥተን ዝፈጥሮ ኣሉታዊ ጽልዋ ይኹን ስክፍታ ከም ዘየለ ብምግላጽ፣ መንግስቲ ሰሜን ኮርያ ተበጋጊሱ ንዘሎ ዲፕሎማስያዊ ጻዕሪ ዝዘርግ ስጉምቲ ካብ ምውሳድ ክሕየብ ጸዊዐን። ኣሜሪካ ኣብ መሬታ ዝርከብ ኩሉ ዋኒን መንግስቲ ቨነዝወላ ክድስክል ብ5 ነሓሰ ትእዛዝ ኣመሓላሊፋ። እዚ ብምምሕዳር ፕረዚደንት ትራምፕ ዝተወስደ ሓድሽ ስጉምቲ፣ ካብቲ ኣቐዲሙ ኣብ ልዕሊ ቀንዲ ምንጪ ኣታዊ ቨነዝወላ ዝኾነ ጽላት ዕደና ነዳዲ፣ ፋይናንሳዊ መሓውራት መንግስቲ ቨነዝወላን ሓያሎ ሰብ መዚ እታ ሃገርን ዝተወሰነ እገዳታት ዝተረረን ዝሰፍሐን ጽልዋ ከም ዝህልዎ ክኢላታት ይሕብሩ ኣለዉ። እቲ ፕረዚደንት ትራምፕ ብኽታሙ ዘጽደቖ ሓድሽ ቁጠባዊ ማሕንቖ፣ ብመንግስቲ ቨነዝወላ ዝውነን ይኹን መንግስቲ ቨነዝወላ ብልፍንቲ ዝውንኖ ዝኾነ ዓይነት ኣብ ኣሜሪካ ዝርከብ ዋኒን ንዘይተወሰነ እዋን ዘደስክል እዩ። እንተኾነ ግን፣ ምስቲ ሃገር ቅርበት ዘለዎም ተንተንቲ፣ እዚ ሓድሽ ስጉምቲ ምምሕዳር ፕረዚደንት ትራምፕ ኣብ ልዕሊ መንግስቲ ፕረዚደንት ኒኮላስ ማዱሮ ኣቐዲሙ ዝተወስደ እገዳታትን ቁጠባዊ ማሕንቖታትን ክሰርሕ ከም ዘይከኣለ ዘመልክት ምዃኑ የነጽሩ። መንግስቲ ቨነዝወላ፣ ኣሜሪካ ብሰንኪ ኣጽኒዓቶ ዘላ እገዳታት ማሕንቖታትን ክርደናን ንህዝቡ ኣድላዪ መግቢ ይኹን መድሃኒት ከእቱ ተሸጊሩ ከም ዘሎ ብተደጋጋሚ ክኸስስ ምጽንሑ ይፍለጥ። ናይ መወዳእታ ዜና። ብጉዳይ ንግዲ ምስ ጃፓን ተፈሓፊሓ ዘላ ደቡብ ኮርያ ዘቤታዊ ፍርያት ንምዕባይ 6.5 ቢልዮን ዶላር ከም ዝሰለዐት ኣፍሊጣ። እታ ሃገር ነቲ ስጉምቲ እዚ ዝወሰደት ጃፓን ካብ መዝገብ ንግዳውያን መሻርኽቲ ከም ዘውጽኣታ ኣብ ዝግለጸሉ ዘሎ እዋን እዩ። እዚ ኣብ ውሽጢ ዝመጽእ 7 ዓመታት ክትግበር ተሰሊዑ ዘሎ ባጀት ነቲ ካብ ጃፓን ከተእትዎ ዝጸንሐት ፍርያት ዝትክእ ምዃኑ ሰብ መዚ ንግዲ ደቡብ ኮርያ ሓቢሮም ኣለዉ። ፕረዚደንት ደቡብ ኮርያ ሙን ጃኢን ኣብ መንጎ ክልቲኤን ሃገራት ዝተፈጥረ ንግዳዊ ዘይምቅዳው ኣሉታዊ ሳዕቤናት እኳ እንተለዎ፣ ሃገሩ ዘቤታዊ ፍርያት ክተዕቢ ከበራብራ ከም ዝኽእል ኣብ ዝሓለፈ ወርሒ ሓምለ ምግላጹ ይዝከር። እዚ ኣብ መንጎአን ዝተፈጥረ ንግዳዊ ምፍሕፋሕ፣ ጃፓን ናብ ደቡብ ኮርያ ክትልእኾ ንዝጸንሐት ፍርያት ድሕሪ ምዕጋታ ከም ዝሰዓበ ይፍለጥ። ብሰንኪ እቲ ንግዳዊ ፍልልያት፣ ዲፕሎማስያዊ ዝምድነአን እውን ብኣሉታ ተጸልዩ ከም ዘሎ ናይ ቀረባ ተዓዘብቲ ይሕብሩ። ክልቲኤን ሃገራት ኣብ 2016 ዝኸተመኦ ጸጥታዊ ውዕል ሓደጋ ምፍራስ ኣንጸላልይዎ ከም ዘሎ ይግለጽ። ነሰዓት ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ዝኸበርኩም ተዓዘብትና፣ መሰናዶና ክሳብ ዝዛዘም ብምክትታልኩም እናመስገንኩ፣ ምስ ተረፍ መደባት ኤርትራ ዝሓድገኩም ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣብ ንኡስ ዞባ ሰገነይቲ ካብ 30 ሓምለ ክሳብ 4 ነሓሰ ክካየድ ዝቐነየ ዝተፈላለየ ስፖርታዊ ንጥፈታት ብውዕውዕ መንፈስ ተዛዚሙ። እቲ ንኣርባዕተ ሳምንታት ክካየድ ዝቐነየ ሻምፒዮን ናይቲ ንኡስ ዞባ ኣብ ውድድራት ኩዕሶ መርበብ ናይ ካልኣይ ዲቪዥን ደቂ ኣንስትዮ ዘካየድዎ ጸወታ፣ ጋንታ ኣባጥመር ንጋላክሲ 2 ብ1 ክትረትዓ እንከላ፣ ኣብ ዓውዲ ስፖርት ኩዕሶ እግሪ ጋላክሲ ንስቴላ 2 ብ1፣ ብሓፈሻ ደቂ ተባዕትዮ ካልኣይ ዲቪዥን ኣብ ዝገበርዎ ግጥማት ድማ፣ ጋንታ ፍቕሪ ብ19 ነጥቢ ቀዳመይቲ ክትከውን እንከላ፣ ካልኣይቲ ጋንታ ጽንዓት ብ18 ነጥቢ፣ ሳልሰይቲ ጋንታ ንስሪ ብ15 ነጥቢ ብምእካብ ተዓዊተን። ኣብ ተመሳሳሊ ውድድርን ጸወታን ናይ ቀዳማይ ዲቪዥን ማይ ሰገን ምስ ማይ ምጉዶም ናይ ፍጻመ ጸወተን ኣሰላሲለን። ኣብዚ ብወገን ክልቲኤን ጋንታ ተመዛዛኒ ዝነበረ ግጥም ማይ ምጉዶም ኣብ ሓምሻይ ደቂቕ ካብ ፍጹም ቅላዕ ኣሌክሳንደር ክፍለማርያም ብዝረኽበታ ሸቶ ንዕረፍቲ 1-0 መሪሓ ወጺኣ። ጸወታ በዛ ሸቶ እዚኣ ዝዛዘመ መሲሉ ዝቐረበሉ ህሞት፣ ዝለዓለ ኢድ ናይቲ ግጥም ሒዛ ዝወዓለት ማይ ምጉዶም፣ ንዓወታ እተራጉድ ሸቶ ኣብ ሓሙሽተ ተወሳኺ ግዜ ናይቲ ግጥም ካብ ኣማኑኤል ተስፋሚካኤል ብዘበርከተላ ካልኣይቲ ሸቶ ንዓወታ ክውን ገይራቶ። በዚ ድማ ሻምፒዮን ንኡስ ዞባ ሰገነይቲ ኮይና። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ናይቲ ንኡስ ዞባ ተቐቢሎም። ኤርትራዊ ፕሮፌሽናል ተቐዳዳማይ ክለብ ኣስታና መርሃዊ ቅዱስ ኣብ ፖላንድ ዝሳተፎ ዘሎ ቱር ፖሎኝ ትማሊ ብናይ ሳልሳይ መድረኽ ውድድር ቀጺሉ ነይሩ። ተቐዳደምቲ ካብ ቸርዞው ተበጊሱ ኣብ ዛብርዜ ዝተዛዘመ ናይ 150.5 ኪሎ ሜተር ውድድር እዮም ኣካይዶም። እዛ ናይ ትማሊ መድረኽ ብኹሉ መዳያ ክትረአ እንከላ ካብታ ዝሓለፈት ፍኹስ ዝበለት ኮይና እያ ቀሪባ። ኣብ ዞባ ሓፈሻ ተቐዳደምቲ ኣብ ሰዓት 43.065 ኪሎ ሜተር እናተሓንበቡ ኣብ ፍጻሜ ዝበጽሑላ መድረኽ ኣባል ቦራ ሃንስግሮህ ጀርመናዊ ፓስካል ኣከርማን ንውድድሩ ብ3 ሰዓትን 29 ደቂቕን 41 ካልኢትን ቀዳማይ ኮይኑ ኣብ ፍጻመ ክበጽሕ እንከሎ፣ ተቐዳዳማይ ጃምቦ ቪዝማ ኔዘርላንዳዊ ዳኒ ፖፔል ድማ ካልኣይ ኮይኑ። ካብ ዕዉት ናይዚ መድረኽ ግዜ ዘይከሰረ ኤርትራዊ መርሃዊ ቅዱስ መበል 48 ተርታ ሒዙ ኣትዩ። ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ ሰለስተ ውድድራት ቱር ፖሎኝ 2019 ፓስካል ኣከርማን ብ9 ሰዓትን 59 ደቂቕን 57 ካልኢትን ግዜ ንናይ ግዜ ማልያ ይቕልስ ኣሎ። ኣብዛ ማልያ 24 ካልኢት ተበሊጹ መበል 32 ዝነበረ መርሃዊ ቅዱስ ድማ ናብ 30 ደይቡ። ብዘይካዚ ኣከርማን ንናይ ነጥቢ ማልያ እውን 58 እዩ ባዕሉ ዝመርሓ ዘሎ። ፈረንሳዊ ቻርልስ ፕላኔት ንናይ ኣንበሳ ዓቐብ እትወሃብ ማልያ ብ6 ነጥቢ ዝመርሕ ዘሎ ተቐዳዳማይ እዩ። ብጋንታ ደረጃ ቦራ ሃንስግሮህ ብ30 ሰዓትን 01 ደቂቕን 03 ካልኢትን ቀዳመይቲ ኣላ። ኣብ 13 ተርታ ዝነበረት ናይ መርሃዊ ቅዱስ ጋንታ ኣስታና ድማ ናብ 10ይ ደረጃ ሓኺራ ኣላ። እዚ ከምዚ ኢሉ እንከሎ፣ ኣብዚ ንመበል 78 ግዜኡ ዝካየድ ዘሎ ቱር ፖሎኝ፣ ቤልጂማዊ ተቐዳዳማይ ክለብ ሎቶ ሱዳል ብጆር ላብራክት ኣብ ናይ ትማሊ መድረኽ ብዘጋጠመ መውደቕትን ከቢድ ማህሰይትን ብህይወት ክሰርር ከም ዘይከኣለ ይግለጽ ኣሎ። እዚ ቤልጂማዊ ተቐዳዳማይ ኣብ መበል 22 ዕድሚኡ ካብዛ ዓለም ብሞት ተቖጽዩ። ንኽብርን ዝኽርን ናይዚ ተቐዳዳማይ ክብሉ ድማ ኣካየደቲ ናይዚ ውድድር ራብዐይቲ መድረኽ ካብቲ ተሰሊዕላ ዝነበረ ናይ 173.3 ርሕቀት ናብ 133.7 ኪሎ ሜትር ስሒቦማ ምህላዎም ተገሊጹ። ቱር ፖሎኝ ሸውዓተ መድረኻት ዘጠቓለለ ኮይኑ፣ ብUCI ድማ ናይ ክልተ ሓይሊ ፈረስ መዐቀኒ ኣለዎ። እንግሊዛዊት ክለብ ክሪስታል ፓላስ ንናይ ቅድም ተኸላኻላይ ክለብ ቸልሲ ጋሪ ካሂል ከም ዘፈረመቶ ሓቢራ። ኣብዚ እዋን እዚ ምስ ቸልሲ ዝነበሮ ውዕል ኣብ ዝሓለፈ ወርሒ ግንቦት ዝዛዘመ ኣብ መስመር ምክልኻል ዝነጥፍ ጋሪ ካሂል ምስታ ጋንታ ብምዃን ጽዋእ ቻምፒየንስ ሊግ፣ ኤውሮጳ ሊግን ብዘይካዚ ክልተ ግዜ ንFA ካፕ፣ ሊግ ካፕን ኣልዒሉ እዩ። ወዲ 33 ዓመት ጋሪ ካሂል 290 ጠቕላላ ጸወታ ምስ ቸልሲ ከካይድ እንከሎ፣ ድሕሪ ጆን ቴሪ 2017 ካብታ ጋንታ ጠቕሊሉ ምፍናው ድማ ሓለቓ ጋንታ ብምዃን ኣብ ብዙሕ ጸወታት ተዋሲኡ እዩ። ዝሓለፈ ዓመተ ስፖርት ትሽዓተ ጸወታታት ጥራይ ነዛ ክለብ ወኪሉ ዝተጻወተ ጋሪ ካሂል፣ ድሕሪ ምስ ክሪስታል ፓላስ ብናጻ ምስጋሩ፣ ዘለኒ ተመክሮ ምስዛ ሓዳስ ጋንታ ኮይነ ክቋደሶ ኣዝየ ተሃንጥየ ኣለኹ ክብል ተዛሪቡ። ብራይተን ንኣንቀሳቓሲ ኣካል ክለብ ብሬንፎርድ ዝኾነ ኣጥቃዒ ኒየል ማውፓይ ከም ዝዓደገቶ ትገልጽ ኣላ። እዚ ምስ ሻምፒዮንሺፕ ትርከብ ጋንታ ዝጸንሐ ወዲ 22 ዓመት ተጻዋታይ ብብዙሓት ክለባት ፕሪምየር ሊግ ዝኾና ክጥመት ጸኒሑ እዩ። እታ ኣብዚ ክረምቲ ብዙሕ ሸመተ ተጻወትቲ ዘካየደት ኣስቶን ቪላ እውን ንምዕዳጉ ሕቶ ኣቕሪባ ጸኒሓ እያ። ይኹን እምበር ብራይተን ብ20 ሚልዮን ፓውንድ ምስኣ ጸንቢራቶ ኣላ። እዚ ንክለባት ኒስ ሴንት ኢቴን ወኪሉ ዝተጻወተ ፈረንሳዊ ምስ ብሬንፎርድ ኮይኑ ኣብ ዝሓለፈ 43 ዘካየዶ ግጥማት 25 ሹታት እዩ ኣቑጺሩ። ማርሰይ ንኣርጀንቲናዊ ዳሪዮ ቤነዴቶ ከም ዝዓደገቶ ኣፍሊጣ። እዚ ናይ ቅድም ተጻዋታይ ክለብ ቦካ ጁኒየርስ 14 ሚልዮን ፓውንድ ዝበጽሕ መጠነ ገንዘብ ወጻኢታት ተገይሩሉ እዩ ምስ ማርሰይ ተጸንቢሩ ዘሎ። ኣብዚ ክረምቲ ካልኣይ ማርሰይ ዝገዝኣቶ ተጻዋታይ ኮይኑ ድማ ንረኽቦ። ወዲ 29 ዓመት ቤነዴቶ ካብ 34 ምስ ቦካ ጁኒየርስ ኮይኑ ዘካየዶ ጸወታታት 34 ብስሙ ኣመዝጊቡ። ምስ ክለባት ሜክሲኮ ዝኾና ቲዥዋን ኣሜሪካን ቅድሚ ሕጂ ዝተጻወተ ቤነዴቶ ኣርባዕተ ዋንጫ ምስ ሃገራዊት ጋንትኡ ኮይኑ ዓቲሩ እዩ። ማንቸስተር ዩናይትድ ፓውሎ ዲባላ ዘይሰልጣ መሲሉ ቀሪብሉ ዘሎ እዋን ኣዒንታ ናብ ማሪዮ ማንዙኪች ኣዚራ ኣላ ይበሃል። ነዚ ተጻዋታይ ብሉካኩ ንምቕያር ድማ ተበጊሳ ምህላዋ ይግለጽ ኣላ። ብማውሪዚዮ ሳሪ ኣብ ጁቬንቱስ ከም ብዘይደለ ተሓቢርዎ ዘሎ ክሮኤሽያዊ ማንዙኪች ማንቸስተር ዩናይትድ ንዓመት 6.2 ሚልዮን ፓውንድ እናኸፈለት ክተጻወቶ ኣብ ስምምዕ በጺሓ ምህላዋ እዩ ብተወሳኺ ጽንጽንታ ዘሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።